ሻሎም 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 ኣብ ርሑቕን ቀረባን ኮንኩም መድባት እዋናዊ ጉዳይ ትከታተሉ ዘለኹም ዝኸበርኩምን ዝኸበርክንን ኣብ ናይ ሎሚ እዋናዊ ጉዳይ ሓሙሽተ ኤርትራውያን ተቐዳደምቲ ንብሉፅ ኣፍሪቃዊ ተቐዳማይ ተሓፂኦም ከም ዘለዉ ሓዱሽ ረፅሚ ኢትዮጵያ ምስ ሱዳን ዝርዝሩ ዶክተር ደብረፅን ዘውፅኦ ሓዱሽ መግለፂ ኣሜሪካ ተውፅኦም ዘላ መግለፂታት ሓላፍነት ዝጎድሎም እዩ ክትብል ኢትዮጵያ ምኽሳሳን ካልእ እዋናዊ ጉዳይን ሒዝናልኩም ቀሪብና ኣለና ሰናይ ምክትታል ሓሙሽተ ኤርትራውያን ተቐዳደምቲ ብሽግለታ ምስ 10 ካልኦት ኣፍሪቃውያን ተቐዳደምቲ ንብሉፅ ኣፍሪቃዊ ተቐዳማይ 2021 ተሓፂኦም እዞም 15 ተቐዳደምቲ ኣብቲ ዓመታዊ ብኣካየድቲ ውድድር ላ ትሮቪካለ ኣሚሶ ቦንጎ ዙር ጋብን ዝውሃብ ኣፍሪቃዊ ሽልማት እዮም ተሓፂኦም ኣብ ቅድድም ሻምፒዮን ዓለም ተሸላሚ ብሩር መዳልያ ዝኾነ ቢንያም ግርማይ ምራዊ ቅዱስ ሄኖክ ምሉእ ብርሃን ናትናኤል ተስፋፂንን ንሆም ዘርኣይን እቶም ንሃገራዊ ሽልማት ተሓፂኦም ዘለዉ ኤርትራውያን ተቐዳደምቲ እዮም ኣብ 2020 ኤርትራዊ ቢናም ግርማይ ዝበለፀ ኣፍሪቃዊ ተቐዳም ተባሂሉ ብኣካየድቲ ላ ትራፒካለ ምሽላሙ ዝዝከር ኮይኑ ኣብ 2021 ብዘርኣዮ ተወዳደርነት ብዘመዝግቦ ዓለምለኻዊ ዓወታት ነዚ ሽልማት ክወስቶ ብኣግኡ ግምት ተዋሂብዎ ኣሎ ቢናም ግርማይ 24 መስከረም 2021 ኣብ ቤልጅም ፍላንደርስ ኣብ ዝተኻየደ ውድድር ቻምፕዮን ብችግለተ ዓለም ናይ ትሕቲ 23 ዓመት ካልኣይ ደረጃ ብምውፃእ ተሸላሚ ብሩር መዳልያ ምዃኑ ይዝከር ቢናም ግርማይ ንኤርትራ ኣብ ውድድር ቻምፕዮን ቅድም ብችግለተ ዓለም ፍላሚ መዳልያ ዘግዘመ ተቓዳማይ ብምዃን ዝበረኸ ዓወት ምስ ምምዝጋቡ ኣብዚ ተሓፂቦ ዘሎ ውድድር ክዕወት ከም ዝኽእል ብዙሓት ይግምቱ መንግስቲ ኣሜሪካ ይኹን ኣብ ኢትዮጵያ ኣዲስ ኣበባ ዝርከብ ኤምባሲ ሃገር ብዛዕባ ፀጥታ ኢትዮጵያ ብዝምልከት ዘውፅዎ ዘለዉ መግለፂታት ሓላፍነት ዝጎደሎ እዩ ክብል መንግስቲ ኢትዮጵያ ዘለዎ ተቃውሞ ገሊፁ ኣብ ቤት ፅሕፈት ኣህግራዊ ኮሚኒኬሽን መንግስቲ ሚኒስትር ዲኤታ ዝኾነ ኣቶ ከበደ ደሲሳ ትማሊ ኣብ ዘውፅኦ ጋዜጣዊ መግለፂ ብወገን ኣሜሪካ ዝወፁ መጠንቀቕታ ምስሊ ናይቲ ሃገር ንምብልሻው ኣብ ዲፕሎማስያዊ ፀቕጢ ንምፍጣር ዝዓለሙ እዮም ክብል ወቒሱ ምርኣያ ናይዚ ድማ እቲ ቅድሚ ክልተ መዓልትታት ብክፍሊ ጉዳያት ወፃኢ ኤምባሲ ኣሜሪካ ብዛዕባ ተኽእሎ ግብረ ሽበራዊ መጥቃዕቲ ዝወፀ መግለፂ ኢሉ ዝሓለፈ ሰሉስ ኤምባሲ ኣሜሪካ ኣብ ኢትዮጵያ ኣብ ርእሲ ከተማ ኣዲስ ኣበባ ካልኦት ቦታታት ግብረ ሽበራ መጥቃዕቲ ክፍፀም ከም ዝኽእል ኣጠንቂቑ ነይሩ ቀንዲ ዕላማታት ናይቶም መጥቃዕቲ ትካላት ዲፕሎማሲ ናይ መፃሕቲ መስሕባት ማእከል መጓዓዝያ ዕዳጋታት ምዕራባውያን ትካላት ንግዲ ኣብያተ መግቢታት መንግስታዊ ትካላት ምምሕዳር ካልኦት ህዝባዊ ቦታታት ከም ዝኾኑ እቲ መጠንቀቕታ ጠቒሱ እዩ ኣሜሪካውያን ዜጋታት ንቑሓት ክኾኑ ካብቶም ህዝቢ ዝእከበሎም ወፃእተኛታት ዘዘውትርዎም ቦታታት እውን ክእለዩ ኣተሓሳሲቡ ነይሩ ኣቶ ከበደ ግን እቲ ብኣሜሪካ ዝወፀ መጠንቀቕታ ተቐባልነት ከም ዘይብሉ ብምግላፅ ፀቕጢ ንምግባር ተባሂሉ እዩ ዝወፀ ክብል ነቒፍዎ ማሕበረሰብ ዓለም ኣብ ኢትዮጵያ ከምኡውን ኣብ ኣዲስ ኣበባ ሰላም የለን ንግብረ ሽበራ ዝተቃልዕዮም ብምባል ሰብ ሃብትን በፃሕትን ካብ ምምፃእ ክቁጠቡ ንምግባር ዝዓለመይ ክብል ተዛሪቡ ክልቲአን ሃገራት ኣብ ጉዳይ ግብረ ሽበራ ብሓባር ክሰርሓ ምፅንሕን ብምጥቃስ ድማ እቲ ስግኣት ነይሩ እንተዝኸውን ሓበሬታ ብምልውዋጥ ኣድላይ ምድላው ጥንቃቐ ምተገበረ ነይሩ ይብል እቲ ሚኒስትር ብዘይዝኾነ ሓበሬታ መጥቃዕቲ ከም ዝፍፅም ኣሜሪካ ቤናዊ መግለፂ ምውፃእ ግን ሕግታት ልሙድ ኣሰራርሓ ዲፕሎማስያዊ ርክባት ዝጣሓሰ እዩ ይብል ስለዚ መንግስቲ ኣሜሪካ ይኹን ካብ ኣዲስ ኣበባ ዘሎ ኤምባሲኡ ካብ ከምዚ ዓይነት ሓላፍነት ዝጎደሎ መግለፂ ክቁጠቡ ኣቶ ከበደ ተማሕፂኑ ብዘይካዚ ሓደሓደ ስሞም ዘይተጠቐሱ ውልቀ ሰብያን ወከልቲ መንግስቲ ኣሜሪካን ኣብ ልዕሊ ዲፕሎማስኛታት ፀቕጢ ይገብሩ ኣለዉ ክብል እቲ ሚኒስተር ከሲሱሎ እንተኾነ ግን ብዛዕባ እዚ ዝሃቦ ዝርዝር ሓበሬታ የለን ብወገን ኣሜሪካ ብዛዕባ እዚ መንግስቲ ኢትዮጵያ ዘውፅኦ ነቐፌታ ተቃውሞ ክሲ ዛጊት ዝተዋሃበ ግብረ መልሲ የለን ብሪጣንያን ፈረንሳን ዝርከብአን ካልኦት ሃገራት ምዕራብ እውን ብሰንኪ ፀጥታዊ ስጋኣት ዜጋታትን ክወፁ ብምፅዋዕ ዓድለይቲ ዘይኮኑ ሰራሕተኛታት ኤምባስታት የውፃእ ምህላውን ክገልፃ ቀኒነን ነይረን መንግስቲ ኢትዮጵያ ኣብ ኢትዮጵያ ካብ ዘለዉ 6 ዲፕሎማሰኛታት ኣየርላንድ እቶም 4 ኣብ ውሽጢ ሓደ ሰሙን ካብቲ ሃገር ክወፁ ኣዚዙ ምንባሩ ኣብ ዝሓለፈ ጠቒስናዮ ኢና ኣብ መንጎ ኣብ ዶባት ኢትዮጵያን ሱዳንን ዝርከቡ ሰራዊት ክልቲአን ሃገራት ሓድሽ ርፅሚ ከም ዝተወልዐ ፀብጻባት ሓቢሮም እዮም ማዕከን ዜና ሱዳን ትሩብሊ ትማሊ ኣብ ዘውፅኦ መግለፂ ብቐዳም ሰራዊት ኢትዮጵያ ኣብ ልዕሊ ሰራዊት ሱዳን ሓድሽ መጥቃዕቲ ከም ዝኸፈተ ብምግላፅ በቲ መጥቃዕቲ 6 ኣባላት ሰራዊት ሱዳን ከም ዝተቐተልዎ ሓቢሩ እዩ
እንተኾነ ግን ትማሊ ናይ ኢትዮጵያ መራኸቢ ብዙሓን መንግስቲ ንከተማ ጭፍራ ካብ ሓይልታት ምክልኻል ትግራይ ከም ዝመንዝዓ ክገልፃ ከለዋ ይኹን እምበር እቲ መንግስቲ ኣብ ልዕሊ ሓደ ናይ ሱዳን ሰራዊት መጥቃዕቲ ፈፂሙ ዝብል ሓሶት ክብላ ኣቃሊሑ ንኦ ሮይተርስ ብወገኑ ካብ ምንጭታት ሰራዊት ሱዳን ረኺበዮ ዝበሎ ሓበሬታት ጠቒሱ ኣብ ጥቓ ዶብ ክልቲአን ሃገራት ብዝነበረ ሓድሽ ጎንፂ 6 ሰራዊት ሱዳን ከም ዝተቐተሉ ገሊፁ ሰራዊት ሱዳን ኣብ ፌስቡክ ኣብ ዝዘርግሖ መግለፂ ግን ኣባላት ሰራዊት ምክልኻል ኢትዮጵያን ምልሻን ኣብ ኣልፋሽጋ ኣልሹግራ ኣብ ልዕሊ ዝነበሩ ሓይልታት መጥቃዕቲ ከም ዝኽፈቱን ሞት ከም ዝሰዓበን ብምግላፅ እንተኾነ ሰራዊት ሱዳን ብዝሃቦ ዓፅፊታዊ ምላሽ ኣብ ልዕሊ ቶም መጥቃዕቲ ዝኽፈቱ ከቢድ ሰብኣዊ ንዋታዊ ክሳራ በፂሑ ክብል ጠቒሱ ካብዚ ወፃኢ ዝሃቦ ዝርዝር ሓበሬታ የለን ማዕከን ዜና ሱዳን ትሩብልን ሰራዊት ኢትዮጵያ ካብ ዶብ 17 ኪሎ ሜትር ሰጊሮም ብምእታው ምስ ሰራዊት እታ ሃገር ከቢድ ውግእ ከም ዝገጠሙ ክገልፁ እንከለዉ እቲ ጎንፂ ኣብ ምብራቅ ዲሳን ባራካት ኖሪን ዝበሃል ቦታታት ከም ዝነበረ ሓቢሩ ኣብዚ ንልዕሊ 7 ሰዓታት ኣብ ፅንሐ ረፅሚ ከበድቲ ብረትን ኣጥዋርን ከም ዝተተኮሱ ምንጭታት ሰራዊት ሱዳን ጠቒሱ ፀብጢ ይብሎ መንግስቲ ሱዳን ብሞት እቶም ወተሃደራት ኣዝዩ ሓዚኑ ክብል ትሩብልን ኣቃሪሑ ክልቲአን ሃገራት ብምክንያቲ ኣብ ከባቢ ዶብ ዘሎ ልሙዕ መሬት ኣልፋሽጋ ካብ ወርሒ መያዝያ 2020 ጀሚሩ ናብ ግጭት ዝኣተዋ ኮይነን ክሳብ ሕጂ 9 ወተሃደራት ሱዳን ከም ዝሞቱ ይግለፅ ኣልፋሽጋ ኣብ ከባቢ ዶብ ሱዳን ዝርከብ ዓብ ናይ ሕርሻ ቦታ ኮይኑ ንብዙሕ ዓመታት ግን ዕጡቃት ኢትዮጵያ ሒዘሞ ከም ዝፀንሑ ዝፍለጥ ኢትዮጵያን ሱዳንን 750 ኪሎ ሜትር ሓበራዊ ዶብ ኣለውን እንተኾነ ግን እዚ ዶብ ዝበዝሐ ክፋሉ ንፁር ብዝኾነ መንገዲ ኣብ ባይታ ኣይተኸልልን ህዝባዊ መኸተና ባህግን ምርጫን ህዝቢ ትግራይ ብዘተኣማምን ኣገባብ ብምርግጋፅ ብውሕስን ክድምደም እዩ ክብል ትማሊ ዶክተር ደብረፅን ብማሕበራዊ መራኸቢ ገፃቱ ሓፂር መግለፂ ኣውፅኡ ዶክተር ደብረፅን ኣብ መግለፂኡ ኣብዚ ዝሓለፈ ሓደ ዓመት ናይ መኸተን ቃልሲን እዋን ህዝቢ ትግራይ ውሕሉል ናይ ቃልሲ ፅንዓትን ዘይፀዓት ጅግንነት ከምኡውን ክምህ ዘይብል መኸትኡ ብግብሪ ዘመስከረሉ ታሪካዊ ዓወት ከም ዝነበረ ኩሉ ዝግንዘቦ ጉዳዩ ኣብ ልዕልና ተቃሊሙ ዝነበረ ትሉም ናይ ጥፍኣት ፕሮጀክት ፀግዕን ዘራይን እንከየቆምትና ኣብ ቅልፅምና ጥራይ ብምትእማን ነቲ ኩሉ ናይ ውሽጥን ደገን ሓይልን ጋዕገልጠም ድኳዕኻ ዓቢልና ዳግም መስመር ቅያ ፈፂምና ኢና ከምዚ ህዝቢ ውሕል ተፀዋርነት ፅንዓትን ዝፈታትን ፅንኩራት መድረኻት ብብቕዓት ሰጊርና ኣብ ከይዲ መኸተና ንዘጓንፉና ከባቢታት ፈንፂሕና ርእስና ኣቕኒዕና ክንምርሽ ኣብ ልዕልና ዝተፋሓሱ ብዙሕ ዝዓይነቶም ውዲታት ንሓዋሩ ንምእላይ ኣብ ናይ መወዳእታ ወፍሪ ንርከብ ክብል እንከሎ ቀፂሉ ኣብ መግለፂኡ ከም ህዝቢ መንነትና ክብረትና ሓርነትና ኣውሒስና ክንነብር ንኽእል ድማ ብቕልፅምና ብሓይልና ምዃኑ ዳግም ተረጋጊፅ እዩ ኣብ ናይ ቀረባ ኮነ ናይ ርሑቕ ታሪክና እውን ትግራዋይ ክቡርን መንነትና ውሒሱ ርእሱ ኣቕኒዑ ክቕፅል ዝኽኣለ ብስርኡ ምዃኑ ንርዳእ ብቐፃል እውን ህላውናን ድሕነትናን ውሑስ ጌርና ክንቅፅል ኣብ ዳግም ሕውየት ትግራይ ልብና ኣውዲቕና ብምልኣት ክንረባረብ ከም ህዝቢ ርእስና ኣቕኒዕና ክንስጉም ዘኽእለና እንኳ ኣማራፂ ሓይልኻ ምግባር ምዃኑ ዘየማት እዩ ስለዝኾነ ኣብዚ መዳይ እውን ብቐፃሊ ልዑል ትኩረት ሂብካ ምስራሕ ንፅባሕ ዘይበሃል ጉዳዩ ክብል ገሊፁ ኣሎ ዶክተር ደብረፅን ወሲኹ እቲ ብድሙቕ ዓወት እናተፅንበለ ንቕድሚት ዝምርሽ ዘሎ መኸተና ዛዚብና ባህግን ምርጫን ህዝቢ ትግራይ ብምልእነት ክሰምር ምግባር ግድን እዩ ናይ ህዝብና ባህጊ ዝጉዕዞ ፅምርጩ ከይሰምር ዘተዓናቕፍ ዝኾነ ዓይነት ምንቅስቓስ ብዘተኣማምን ብርኪ ብምእላይ ብመሪር ተጋድልኡ ብዝተኸተሎ ናይ ወሰናስን ስርዓት ኣቢሉ መፃኢ ጉዕዝኡ ብርሁን ውሕስን ንምግባር ብምርጩ ክውስን ባህጉ ከም ዝዕወት ድማ ንፃት እውን እንተኾነ ዘጠራጥር የብሉን እዚ ብሄራዊ ዕላማ ኣብ ሓፂር ግዜ ብዓወት ንምንግባት ድማ ሕጂ እውን ሓድነትናን ስምረትናን ዝያዳ ኣሓይልና ንካይዶ ዘለና መኸተ ከምቲ ልሙድ ብዝለዓለ ብሄራዊ ኒሕን ወንን ክንረባርብ ደጊመ ዝኻኸር ክብል መግለፂኡ ዛዚምሎ ኩብራት ተዓዘብቲ ንሎም ዝተለ ዋናዊ ጉዳይ እዚ ነይሩ ስለትምክትታልኩም ብልብነ መስግን